ዝኸበረ ሰላምታና ይብጻሕኩም፣ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ። ኣብ ትሕዝቶን ኣቀራርባን ናይቲ ብተኸታታሊ እነዳልዎ ዘሎና መደባት ዘለኩም ሃናጺ ርእይቶ ተካፍሉና ብምህላውኩም ክብረት ይሃበልና ንበል። ዝሓለፈ ሶኒ 20 ሓምለ 2020 ልክዕ ሰዓት 6 ድሕሪ ቀትሪ ቆጸራ ስለ ዝነበረኒ፣ የማነይቲ እግሪ ነፍሲ ወከፍ ዜጋ ኮይና ብእትርከብ ብሽክለታ እየ ካብ ገዛ ገስጊሰ። ኣብቲ እዋን እቲ ማይ ቲፍቲፍ ይብል እኳ እንተነበረ፣ ቆጸራ ግን ቆጸራ ስለ ዝኾነ፣ ቲፍቲፍ ምባል ናይ ክራማት ማይ ከኣ ሃስያ ስለ ዘይብሉ እየ ስነይ ነኺሰ ንማይ ተመናይ መሪሸ። ኣብቲ ገዛ ምስ በጻሕኩ፣ ምስ ወዮ እታ ቆጸራ ዝገበርኩላ ወይዘሮ ለታይ እየ ተራኺበ። ምስኣ ወዳን ክልተ ደቂ ጓላን እዮም ጸኒሖምና። ክቡር በዓል ቤታ ጸሃየ ገብረብርሃን ኣብ 1991 ኣብ ወርሒ ሚያዝያ፣ ሓንቲ ወርሒ ንናጽነት ኣብ ዝተረፈሉ እዋን እዩ ብጸላኢ ተረሺኑ። ጸሃየ ብጸላኢ ዝተረሸነሉ ምኽንያት እንታይ ነይሩ? ናብቲ ዕላል። ሕራይ ወይዘሮ ለታይ ተኽለሚካኤል ንዝገበርክልና ኣቀባብላ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግን። የቐንየልና። በዓል ቤትኪ ኣብ ሚያዝያ 1991 ሓንቲ ወርሒ ንናጽነት ኣብ ዝተረፈትሉ እዋን እዩ ብግፍዒ ጸላኢ ተቐቲሉ። ቅድሚኡ ግን፣ መኣስ ኢኹም ሓዳር ጌርኩም ምስ ጸሃየ ገብረብርሃን? ኣብ 1983 ተመርዒና፣ ክልተ ውሉዳት ምስ ወለድና፣ ኣብ 1991 መበል ሻድሻይ ዓመት ምዃኑ እዩ እቲ ፍጻሜ ኣጋጢሙ። ሕራይ እወ፣ ወይዘሮ ለታይ፣ እቲ ኣጋጣሚ ዘሕዝን እዩ። ብዝኾነ ጽንዓት ሂቡኪ ፈጣሪ፣ ካብቶም ክልተ ደቅኺ ንጓልኪ እውን ኣመርዒኺ ተደቢስኪ ኣሎኺ። እንታይ እዩ ነይሩ እቲ ጠንቂ ናይ ጸሃየ ገብረብርሃን መቕተልቲ ብጸላኢ? ናይ ጎረቤት መሰነይታ ኢሉ ንቐብሪ ንዓዲ ሓበሻ ምስ ከደ፣ ኣብቲ እዋን እቲ ብይለፍ እዩ ዝሕለፍ ነይሩ። እቲ ይለፍ ዝብልዎ ኣብቲ እዋን እቲ ማለት እዩ። ክምለስ ከሎ ዝርዝር ናይቶም ኣስማት ናይቶም ቀባሮ ምስኡ ስለ ዝነበረት፣ ኣብ ብሎኮ ምስ በጽሑ ነታ ብሎኮ ናይ ኣስመራ ክምለሱ ከለዉ፣ ቀቢሮም ክምለሱ ከለዉ፣ ካብ ጅብኡ ከውጽኣ ነታ ናይ ዝርዝር ናይቶም ቀባሮ፣ እቲ ፍቓድ ተዋህበሎም ንክቐብሩ ማለት እዩ። ምስኣ ካልእ ወረቐት ምስኣ ተለኪማ ትወጽእ እሞ፣ እቲ ኣብቲ እዋን እቲ ኣብ ሓለዋ ዝነበረ ወተሃደር፣ "እንታይ እያ እታ ወረቐት?" ሃባ ኢሉ የግድፎ ነታ ወረቐት። ነታ ዝርዝር ኣይተገደሰላን፣ እታ ወረቐት ሒዙ፣ "ንደልየካ ኣለና ንሕቶ" ኢሉ፣ ሽዓ ኣብ ቤት ማእሰርቲ ወሲድዎ። ኣጋጣሚ ንዓይ ግን ካብ ቀብሪ በጺሑ ክመጽእ እንዳተጸበኽዎ ከለኹ፣ ካብቶም ቀባሮ ምስኡ ዝኸዱ ንቐብሪ መጺኡ፣ ከምዚ ኮይኑ በዓል ቤትኪ ወሲዶሞ ኣለዉ። ንግዜኡ ክሓቱ እዮም ዝኾኑ፣ ኮቦርታን መግብን ክንወስደሉ። ኣብቲ እዋን እቲ እንዳ ወዲ ገባ ተባሂሉ ዝጽዋዕ ዝነበረ እዚ ፊት ቀይሕ ባሕሪ ጋራጅ ናይ ክሳይ ዘሎ ፊቱ ዘሎ ኣብኡ እትዮሞ ኣለዉ ኢሎም። ክልቲኦም እታ በኹሪ ጓል 5 ዓመት፣ እቲ ትሕቲኣ ኸዓ ዓመትን 4 ወርሕን ህፃን ሒዘ እየ ነይረ ማለት እዩ። ደቀይ ቆልዑት ሓቒፈ ክበኪ ሙሉእ ለይቲ ሓዲረ። ንጽባሓይቱ፣ እቲ ቦታ ሓቢሮምና፣ ኣብትን ኣብትን ክንብል፣ ብዝኾነ ካሸሊ ኣሕሊፎም ካልኣይ መደበር ፖሊስ ጣብያ። ወርሕን ክልተ ሰሙንን ልክዕ ምስ ተኣስረ ግን፣ እቲ ፍጻሜ ከም ዝፈጸምዎ፣ ማለት እርምጃ ተወሲድዎ ኢሎም ሽዑ ኣብቲ እዋን እቲ ስጉምቲ ከም ዝወሰድሉ ብሬድዮን ብጋዜጣን ሓቢሮም። ኣነ ግን ሽዑ ሬድዮ ይሰምዕን እየ ነይረ፣ ምስቲ ዝነበረኒ ኩነታት፣ ካብ ቤተሰብ ዝሰምዑ ወይ ካብ ኣዕሩኽ ዝሰምዑ ክነግሩኒ፣ ኣብዚ ከባቢ ክዝንብዩ ርፊዶም። ኣነ ግን ንቤት ማእሰርቲ ካርሸሊ የለን ምስ ተባህለ ብድሮ፣ በሉ ሰምበል ክንፍትን ወይ ከኣ ኣብቲ እዋን እቲ ማርያም ግንቢ ዝበሃል ዝነበረ ክንፍትን፣ ስልጣንያ እንዳእተና ኣበይ ከም ዘሎ ክንፈልጥ ኢልና እንዳተበገስና፣ ኣብዚኣ መጺኦም ኣርዲኦምኒ። ብጣዕሚ ዘሕዝን እዩ ነይሩ። ክሳብ ክንድዚ እውን ክጻወሮ ዝብል ክስታይ ኣይነበረንን። ብዝኾነ በሰላ ገዲፉለይ ንዓይ። ሽኮር፣ ደም፣ ሕማማት ክስታይ ገይረ። እቶም ደቀይ ግን ኣኺሎም ካብቶም ኣቦታት ዘለዎም ንታሕቲ ንኸይኮኑ ዝሓለፍክዎ ጸገም ባዕለይ ይፈልጦ። ምኽንያቱ ብሰብኣይን ሰበይትን ክእለ ዝጸንሐ ሓዳር በይነይ ተጻዊረ። እቲ ንኣምላኽ ዘመስግኖ ግን ሰራሕተኛ ጸኒሐ ኣጋጣሚ እቲ እዋንቲ ንዕኦም ክኣሊ፣ ትሕቲ ሰብ፣ ትሕቲ ቦታቶም ከይኮኑ ተኻናኺነ ነፍሰይ እንዳሕሰምኩ ከዕብዮም ፈቲነ። ዓብዮም ኣኺሎምለይ። እዛ ጓል ንመሪዓስ እዚ በኹሪ ወዳ እናሃለ ማለት እዩ። ሰለስተ ውላድ ወሊዳ። እቲ ወዲ ኸዓ ኣሎ ምሳይ ኣብ ትሕተይ ማለት እዩ። ገና ናቱ ከርእየና ኣምላኽ ከም ሓፍቱ ናቱ ሓዳር ሒዙ ሰናይ ክርኢ እንዳጸለኹን እንዳተማሃለልኩን ጸኒሐ። ስርሐይ እንዳሰራሕኩ ንዖም እንዳዓበኹ እየ እስካብ ሕጂ ጸኒሐ ማለት እዩ። ኢዱ እምቢሩልኪ ደቅኺ ከም ትብልዮ ዘለኺ ዝወረደ ምቕባል እዩ። እንታይ እያ እታ ወረቐት ትሕዝቶኣ? እንታይ እዩ ነይሩ? ደሓር ኣብቲ እዋን እቲ ነቶም መርመርቲ ብገንዘብ ጌርካ ክርከብ ተፈቲኑ። ኣብኡ ነይሮም ኣብቲ እዋን እቲ። ኢንፋክት ሽዑ 2000 እሱ ብጣዕሚ ክቡር እዩ ነይሩ። 2000 ሂቦም ነቲ መርማሪ ኣምሓራ እዩ ነይሩ። እቲ እንታይ እዩ እቲ ጉዳይ እሞ ኸዓ ንኸውፅኦ እውን ምስ ረኸብዎ ብሰብ ገይሮም ኣብቲ እዋን እቲ VOA ነይራ፣ ቮይስ ኦፍ ኣሜሪካ፣ ናብኦም ተፃሕፈት ደብዳቤ እያ ነይራ። እታ ደብዳቤ ከም ዝሰማዕናያ ብስርዓት ተፃሒፉ ዝተዓሽገ እታ ፖስታ ንኽትከይድ እዩ ቀሪብዋ ነይሩ። ግን ኣብ ከምኡ ከይበፅሐት ከላ ኣብ ጅቡኡ እንዳሃለወት ከላ እያ ምስኣ ወዲቓ ተረኺባ። ትሕዝቶኣ ክነግሩና ከለዉ ንዓና፣ ኣብቲ እዋን እቲ ንረድኤት ኢሉ ዝመፀ ገንዘብ ድዩ ስንቂ ድዩ ንወታደራቱ ስንቂ የውዕሎ ኣሎ ስርዓት ደርጊ ዝብል ሓበሬታ እዩ ዝሰድድ ነይሩ ማለት እዩ። ድሒርና ከም ዝሰማዕናዮ ከማን ውድብ ነይሩ እዮም ዝብሉ፣ ግን ሰብኣይ ዝሰርሖ ንሰበይቲ ትፈልጦን እያ። ብዙሕ ክስታይ የለን። እታ VOA ክሰምዕ ጭጭ ከብል ከሎ ግን ኣነ፣ ገለ እከታተል ከም ዘሎስ ይፈልጥ ነይረ። ግን ናብቲ እዋን እቲ ኤሌክትሪክ ግቡእ ኣይነበረናን። ናይ መወዳእታ ግዜ ስለ ዝኾነ ባትሪ ናይ መኪና ምዚኡ እዩ ክሰምዕ ዝፍትን ነይሩ ሬድዮ። ብዝኾነ እታ ወረቐት ኣብቲ መዓላ ቅድሚኡ ሰድድ ነይሩ ድዩ ነበረን ትፈልጦ የለን። ሽዑ ግን ኣብቲ ግቡእ ቦታ ከይበፅሐት እያ ተታሒዛ። ብሰንኪ እዚኣ እዩ ስጉምቲ ተወሲድዎ ማለት እዩ። ሃገራዊ ስምዒቱ ከመይ ነይሩ? ሕጂ ክትዝክርዮ ከለኺ ፀሃየ? ልዑል እዩ ነይሩ። ልዑል እዩ ነይሩ። ግን ኣደ ቆልዓ፣ ቆልዑት ማለት ክልተ ድሮ ቆልዑት ወሊደ ስለ ዝነበርኩ ብዙሕ ምክትታል እገብር ኣይነበርኩን እምበር ነይርዎ። ከምኡ ነይርዎ እንተዘይከውን እውን ሓበሬታን ገለን ንVOA ከተሓላልፍ ኣይትፅበዮን ኢኻ ማለት እየ። ከምቲ ዓዲ መዝበልኩኻ ግን ጥልቕ ኢለ ኣነ ዝፈልጦ ኣይነበረን እምበር እቲ ምስጢርሲ ንዝኾነ ሰብ ዝንገር ኣይኮነን። እታ ትሕዝቶኣ ግን ሃገራዊ ከም ዝነበረ እያ ትሕብር ማለት እዩ። ሕጂ ምስ ሓዝዎ ኣብ ክንደይ እዮም ዝቐትልዎ ዘለዉ ማለት እዩ? እቲ ስጉምቲ ወሲድናሉ ዝብሉ? ወርሕን ክልተ ሰሙንን ልክዕ ምስ ተኣስረ እዮም ስጉምቲ ወሲዶምሉ። ምስቶም ቅድሚኡ ተኣሲሮም ዝጸንሑ ብሓባር ስጉምቲ ወሲዶምሉ ማለት እዩ። ትራኸቡ ዶ ነይርኩም? ኣይራኸቡናን። ስልጣን እያ ነብፅሕ፣ ኣብቲ ካርሸሊ ሙሉእ ንጉህ ቆንፎ ዘው ክንብል ነርፍድ። ኣብታ እዋን እቲኣ እስከ ሰባት ክንረክብ ኢልና ዝኣተናላ ንውሽጢ ኸዓ፣ ንሕና እውን እንዳተጸበና ከለና ንሰቡ ንዕኡ ገዛ ክፍትሹ ሒዞሞ መጺኦም ኣብዚ። ኣነ ግን ብስራሕ ገይረ ኸይድ ስለ ዝነበርኩ ንካርሸሊ ኣይረኸብኩዎን። ድሓር ንሕና ኣብቲ ደገ እስከ ከእትውና እንተኸኣሉ እሞ ሰባት ተረኸብና ኢልና እንዳተጸበና ከለና ብደገ ከኣቱ ርኢናዮ። እሱ ይመስለኒ ኢሎም ንብኡ። ኣብዚ ገዛ ምስ መጻእኩ ግን መጺኡ ኣብዚ ገዛ ፍተሻ ገይሩ ኣካይዶም ከም ዝነበሩ ደቁ ሪኡ ከም ዝኸደ እታ ሰራሕተኛ ሓቢራኒ። ብጣዕሚ ሕዙን ነይሩ። እቶም ቆልዑት ምስ ረኣየስ ካልሲ እዩ ንስ እወ ኢሉ ኸይዱ ኢላ እንታ ሰራሕተኛ። ኣነ ግን ብኣካል ኣይረኸብኩም ካብ ዝእሰር። ነብፅሕ ኣሎ ወረቐት ተቐቢለ ብለና። ንፋት ድሓር ከማን ኣነ ዝጠራጥረኒ ዝነበረስ ገንዘብ ከም ዝለኣኽ ኢሉኪ፣ ክዳውንቲ ከም ዝለኣኽ ኢሉኪ ዝበዝሕ ነይሩ። ግን ምስቲ ዝነበረኒ ጓሂ መን እዩ ሓቂ ድዩ ኮነን ክብል ኣይክእልን እየ። ዘዝበለኒ ዝሰድድ ነይረ ማለት እዩ። ተቐቢለ ጥራሕ ከዓ ትመፀና እታ ወረቐት። ንእሽተይ ጭራም ወረቐት እያ ትመፅእ። መግቢ፣ ገንዘብ፣ ክዳውንቲ ነእትወሉ ነይርና። መወዳእታ ግን ብኣኣ ተዛዚማ እታ ጉዳይ ማለት እዩ። ዘሕዝን እዩ ብጣዕሚ። ክሰድዎ እዮም ዝብል ተስፋ ነይሩኩ ዶ ክወፅእ እዩ ዝብል? እወ፣ እቲ ላዕልን ታሕትን ምባልና ምስ ኣቦኡ እውን እስከ ተውፅዎ እዩ ነይሩ። ሕጂ ሕማቕ ኩነታት ከም ዝነበረ ዋላ እንዳፈለጥናስ ኣብሊዕካ ድዩ ገለ ጌርካስ ይወፁ ነይሮም እዮም። ሕጂ እቲ መርማሪ ኣጋጣሚ እታ ጉዳይ ፅቡቕ ማለት ዕድል ኣይገበርናን፣ ብክስታይ ደኣ ትኸውን ኣላ፣ ብኮሚቴ ክረአ እዩ እዚ ጉዳዮም እዩ ዝበሃል ዘሎ፣ ፖለቲካ ስለ ዝኾነ እዩ ዝበሃል ዘሎ እምበር ድሓን ብዝከኣለኒ ክፅዕር እየ ኢሉ። እታ ብላዕ ከዓ በሊዑ እዩ። መጨረሻ ግን ስጉምቲ ወሲዶምሉ ማለት እዩ። ንሕና ምስ ተስፋና እንዳሃለና ሃለና፣ ሎሚ ስፋሕ እንዳበልና ሃለና፣ ሓንቲ መዓልቲ ካብታ ቤት ማእሰርቲ ኣየቋረፅኩን። ንግሆ በኣ ንምግቢ ክሳብ ድቡና ነርፍድ፣ ድሕሪ ቀትሪ ከዓ ገለ ንሓታትት ካብኡ ድሓን እዮም ነይሮም። ኣብቲ ገዛ ከባቢ ገዛ ብርሃን እውን ድሑፃ ገለ ስለ ዝነበሮም ኣብኣ ንራኸብ፣ ገለ ንሓታትት። መጨረሻ ግን እታ ስጉምቲ ተወሲዳቶ። ብጣዕሚ ዘሕዝን። ሽዑ ብመራኸቢ ብዙሃን ገሊፆም ኢልክዮም? እወ፣ ብሬድዮን ጋዜጣን ገሊፆም። ኣነ ግን ንስኺ ምፍላጥኪ ድዩ? እወ፣ እታ ሽዓ ንግሆ። ምኽንያቱ ብድሮ የለን ተባሂሉ ኣብቲ ከርሸሊ። እታ ድሮ ሰንበት ነይራ ኣጋጣሚ፣ ሓንቲ ቤተሰብ ሎሚ ዕርፊ ንስኺ ደቂ ክረኣይ እሞ ኣነ ሰልጣንያ ከእትወሉ እየ ትብለኒ እሞ እታ ሽዓ ኣይከድኩን ከርሸሊ። ድሓር ደው ኢላ፣ ስልጣንያ ኣይተቐበሉንን ትብለኒ። ሕጂ እቲ ስልጣንያ ኣይተቐበሉንን ንሕና ኣብቲ እዋን እቲ መቸም ተስፋ እንዲኻ ትገብር ፅቡቕ ክኾነልካ፣ ደኾን ሰምበል ወሲዶሞ ኮይኖም ብምባል፣ እምበኣር ንፅባሒቱ ክንፍትን ናብ ካልእ ከርሸሊ የለን ካብ ተባህለ ክንፍትን። ግን ከዓ ከምኡ ኢልና ስቕ ኣይበልናን። እታ ሽዓ መዓልቲ ንፅባሒቱ ማለት እታ ሰንበት ምስ ተሳእነስ እታ ሶኒ ኣብቲ ከርሸሊ ኣቲና በቲ ጋንቸሎ ሰባት ሓታቲትና ኖ የለን ኣብዚ ፀሓይ ድበሃል ወሲዶሞም ከይኮኑ ኢሎምና ምስ ኣቦኡ። እምበኣር ንፅባሒቱ ኢልና ሳልስቲ ማለት እዩ። ሰሉስ ነይሩ በዓል ፌስታ ስላም ነይሩ ኣጋጣሚ ሙስሊም በዓሎም ነይሩ ኣጋጣሚ ሽዑ እምበኣር ንፈትን ኢልና ከርሸሊ የለን ካብ ተባህለ ገሌና ማርያም ግንቢ ንኺድ ገሌና ሰምበል ንኺድ። ስልጣንያ ብምእታው ስንፍትን እንተልዩ ኮይኑ ክቕበለና እዩ፣ እንተዘየልዩ ከዓ ስልጣንያና ክምለስ እዩ ብምባል ይቕረብ እየ ነይረ። ቆልዓ ጥብየ፣ እታ ዓባይ ሓፍቱ ከዓ ቁርሲ ኣቑሪሰ ሰራሕተኛ ስለ ዝነበረት በሊ ተቐበልኒ እንዳበልኩ ኣብዚ ገዛውቲ ሓንቲ ሰሚዓ በሊ ምሳኺ ክኸይድ ቆልዓ ከጥብዎ ባሎ ቀልጥፊ ትብለኒ። ንሳተን ሰሚዐን ኣለዋ ማለት እዩ። ዓርኩ ምስ ሰበይቱ ከዓ ምሳኺ ክንከይድ ይባል በዓል ካብ ኮነስ ተበጊስኪ ዲኺ ከዓ ትብለኒ። ኩነታት እዮም ንሶም ደፅንዑ ዘለዉ። ተቐረቢ ከዓ ኣብሉኒ። ተቐረቢ በለ ክንከይድ። ኣነ ሕጂ ቤት ማእሰርቲ ክኸይድ መኽፍትን ኣበይ ናይ ከም ዘሎ ንኸረጋግፅ ጥራሕ እየ ዝቕረብ ዘለኹ ማለት እዩ። ኣጋጣሚ ሽዑ ትፅቢት ድዩ ነዊሕዎም? ሕጂ ግን እቲ ዝሰምዐ ሰብ ኣብዚ ከባቢ ፅበ ነይሩ ማለት እዩ። ትፅቢት ድዩ ነዊሕዎም? ዋላ እንታይ ሽዑ ሓንቲ እታ መሰነይታ ዝኸደላ በዓልቲ ቤቱ ነቲ ሰይቲ ሓዊ ዝሞተቶ ኣብ መደቀሲ፣ እዚኣ ኣጋጣሚ መደቀሲ ኢና ነይራ፣ መፂኣ ሩግ ኢላ ኣትያሃንስ፣ ገና ክዳነይ ቀይረስ ነፀላ እንዳሃባ ንኸለዋ እያ እንዳተበገስኩ ነፀላ ሃብያ ኢለን ኣነ ተስራሕተኛ ብምስጢር ነገር ኣለዋ ነቲ ሰራሕተኛ። እቲ ኢላ፣ ፀሃይ ዓሪፉ ኣሎ ትብለኒ። ዓሪፉ፣ እታ ዘረባስ ብድፉኑ ፀሃይ ዓሪፉ ኣሎ ትብለኒ። እንታይ ምዕራፉ ዓሪፉ ክትብለኒ ኣነ ምቁፅፃር ስኢነ ሽዑ። ምክንያቱስ ኣነ ክኸይድ እንዳተፀበኹ ከምኡ ክሰምዕ ከለኹ ኣይከኣልኩን። እወ፣ በጀካ ኡይሲ ካልእ ዋላ ሓንቲ ክስታይ ይብል ኣይነበርኩን። ኣብ ካንቸሎ ወፂአ ከምኡ፣ ደገ ወፂአ ናና፣ ትዳስ ዋላ እንዳተሰርሐ ዋላ ሓንቲ ክስታይ ኣይነበረንን። ጥራሕ እንታይ እዩ፣ እንታይ እዩ ኩነታቱ ጥራሕ እየ ዝብል ነይረ። ፀሃይ ፌቨንን ናትናኤልን እዮም እቶም ደቅና። ናትናኤልን ፀሃይ ፌቨንን ባርአይ ጥራሕ እታ ዘረባ ዝዘረብ ክበኪ ክጅምር ከለኹ ወድቕ ኣለዋት ኣይፈልጥ ኣይነበርኩን ብሓፂሩ። እቲ ኩነታት ኮይኑ ሽዑ ኩሉ ሰብ ሰሚዑ፣ መዓት ህዝቢ ተኣኪቡ ዳስ ነይሩ። ጥራሕ እታ ዘረባ ኤክሳይት ኾን ከብፅሓልካ ኣባ ስልጣን እያ ተቐበለኒ ጥራሕ እየ ዝብል ነይረ እታ በኽያ። ደሓን እንኳዕ ናይዚ ኩሉ በዓል ቤትኪ ጥራይ ዘይኮነ ብግፍዒ ጸላይ ብታንኪ ዝተጨፍለቑ ብክላስተር ዝተቐትለ ድሃዩ ዘይብሉ ብእዋን ምግዛእቲ ብዙሕ እንዲሓሊፉ እቲ ናጽነት እዩ እቲ መደበስታ ማለት እዩ። ስለዚ ብኸምኡ ከይሰገርካ ኸዓ ናጽነት ክመጽእ ኣይክእልን እዩ። እንታይ ይሰርሕ ነይሩ ፀሃየ? ኣብ ምንታይ ስራሕ ተዋፊሩ ነይሩ? ኣብ እንዳ ኤሌክትሪክ ኣብቲ እዋን እቲ ኤሌክትሪክ መስጫ ድርጅት ዝበሃል ዝነበረ ማለት እዩ። ሕጂ ኤርትራን ኤሌክትሪክ ኮርፖሬሽን ዘሎ ኤሌክትሪሻን ኮይኑ እዩ ዝሰርሕ ነይሩ። እወ። ስድርኡ ነይሮም ዶ ወለዲ፣ ሽዑ? እወ። እወ። ነይሮም። ኣቦኡን ኣዲኡን ኣሕዋቱን ኩሎም ነይሮም። ኣቦኡ ድሕሪ ሞቱ እዮም ጸኒሖም ሞይቶም። ኣዲኡ ኣላ ሕጂ እውን። ኣሕዋቱ እውን ኣለዉ፣ ስድራ ኣለዉ። እሞ ወይዘሮ ለታይ፣ ከይተዘከረ ከይሓልፍ ታሪኽ ኩሉ ግዜ ክስነድ ስለ ዘለዎ ኢልና ኢና፣ መጺናኪ። እቲ ግፍዒ ናይ ጸላኢ ዝበሃል ማእለያ የብሉን፣ ኩሉ ከም ዝፈልጦ። ሕጂ ኸኣ ንሕና ንዓኺ ከነንብዕ ኢልና ዘይኮንና፣ እቲ ዝሓለፈ ከይርሳዕ፣ እቲ ቀሊል ነገር ስለ ዘይኮነ፣ እዚ ተኸፊልዎ እዩ ናጽነት መጺኡ። ክልተ ደቅኺ ኣዕቢኽዮም፣ ከምዚ ኣቐድም ኣቢልኪ ዝጠቐስክልና ጓልኪ እውን ኣመርዒኽስ ፍርኣ ርኢኺ ኣለኺ። በዚ ክትጸናንዒ ይግባኣኪ። ወይዘሮ ለታይ ተኽለ ሚካኤል፣ የቐንየልና። ገንዘብኩም ኣነ እውን የመስግነኩም፣ እዚ ዕድል እዚ ስለ ዝሃብኩምኒ። የቐንየለይ። እወ ባርከይ።